ትማሊ 25 ነሓሰ ኣብ ዝተኻየደን 197 ኪሎ ሜተር ዝሸፈነን ሳልሳይ መድረኽ ቮልታ ስጳኛ 2014 ኣውስትራልያዊ ተቐዳዳማይ ክለብ ኦሪካ ግሪን ኤጅ ሚካኤል ማቲዩ ተዓዊቱ። ኣብ መወዳእታ ንዝነበረ ማእከላይ ዓቐብ ንምሕኳር ኣብ ዝተኻየደ ውድድር ብዙሓት ጉጅለታት ድሕሪ ምፍጣረን ኤርትራዊ ተቐዳዳማይ ክለብ MTN መርሃዊ ቅዱስ ካብ ተዓዋቲ ሚካኤል ማቲዩ 1 ደቂቕን 38 ካልኢትን ድሒሩ መበል 83 ደረጃ ሒዙ። ብዘይካዚ ዳንኤል ተክለሃይማኖት 2 ደቂቕን 18 ካልኢትን ተፈንቲቱ መበል 91 ክወፅእ እንከሎ፣ ናትናኤል ብርሃነ ድማ 16 ደቓይቕ ድሒሩ መበል 184 ተርታ ሒዙ ውድድሩ ዛዚሙ። በዚ መሰረት ክሳብ ሕጂ ተኻይዱ ብዘሎ ሰለስተ መድረኻት ኣውስትራልያዊ ሚካኤል ማቲዩ ካብ ክለብ ኦሪካ ግሪን ኤጅ ብ9 ሰዓትን 27 ደቂቕን መሪሕነት ክሕዝ እንከሎ፣ ኮሎምቢያዊ ናይሮ ኩንታና ድማ ብ4 ካልኢት ጥራይ ተፈንቲቱ ካልኣይ ደረጃ ሒዙ ኣሎ። ራብዓይ መድረኽ ቮልታ ስጳኛ ሎሚ ሰሉስ 26 ነሓሰ ካብ ከተማ ሰቪያ ተበጊሱ ናብ ኮርዶባ 164 ኪሎ ሜትር ክሽፍን እዩ። እዚ መድረኽ እዚ ካብ 130 ኪሎ ሜትር ክሳብ 140 ኪሎ ሜትር ተሪር ዓቐብ ክሓኩር ምዃኑ ተፈሊጡ ኣሎ።